እዝመጽ ወለዶ መጽዩሎ ተንሱ በአጀብ ይቀበሎ ሃይ በትዝርድኦ ዝፈልጦ መርሐባ ብልሓን ምጻእ ዌልካም ቪልኮመን ቤንቬኑ ቤንቬኑ ተንበሎ ዓቦ ንግበር ሓቦ ማያውዒና እግሩ ንሕጸቦ ነብላዓዮ ነስትዮ ነጽግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትጎቦ ምስ ዓበየ ኽዓጅቦ يمهار يزنعيو ينببو تبهلي تاريخ عدبو عدرخا نبلو نلابو عدرخا أحلفكا غيتهبو نحلاف مقدي نودبو سلام كمي تمسيو كبرات تخطى تلتي مستيات بيتنا نلومي حد فليز بالا مدب قريبنا لكم علينا تخطى تلونا عرسك وانت حالف لي انت ما سيزور غلاي ትብጻሕ ናብ የማነ ሻርሊ ወሃብ ቃል ወልቀማላኺ ትማሊ ኣብ ናይ ትዊተር ገጽካ ዝለጠፍካያ ጽሕፍትን ዝጠቃዕካያ ህብብቲ ድምፃዊትን ምሰንበብኩ ምናልባት ረስዐ ኾንካ ስለ ተሰማዕካኒ ንምዝኽኻሪ ጽሕፈልካ ዘለኹ የማነ ብቐዳምነት ሰማዕትና እውን ምሳና መታን ክስዕቡ እንታይ ኢልካ ከም ጸሓፍካ ቅድም ክገልጽ እሞ ድሓር ናብቲ ቐንዲ መልእኽተይ ክምለስ እየ ክቡራት ተኸታተልትና የማነ ከምዚ ኽብል እዩ ኣብ ናይ ትዊተር ገጹ ጠቂዑ ሰውራዊ ደርፍታትና ኣብ ፈታን እዋን ንመኸተን ጽንዓትን ህዝብና ዝድርዑ እዮም ናይ ጓል ኣንከረ ሪም ምስ እዋኑ እትኸይድ እያ እሞ ሃየ ጽቡቕ የማነ ግን ነዛ ደርፊ ክትጋብዘናን ከለኻ እንታይ ፍሉይ እዋኑ በጺሕና ከም ዘለና ኣይገለጽካልናን እዋኑ ግን ሕማቕ ምዃኑ ብድብድቡ ጥቒስካየ ኣለኻ እቲ ንበይንኻን ምስ ብፆትካን ዘሳቐካ ዘሎ ጉዳይ ንዓኻ ክገድፎሞ ናብቲ ኩሉ ህዝቢ ኤርትራ ዝፈልጦ ናይ ኣደባባይ ምስጢር ክዝርዝረልካ እታ ጠቒስካያ ዘለኻ ድምፃዊት ሎሚ ድሕሪ ነፃነት ክቡር በዓል ቤታን ኣቦ ደቃን ኣበይ ኣትዩ ወይ ብሂወት ኣሎን የለን ዘይትፈልጥ ምስኪን ምዃና ንዓኻ ኣይጠፍኣካኒ እዛ መሬተይ ሪመይ ኢላ ብመረውሕ ድምፃ ተቓሊሳ ዘቃለሰት ጓልንከረ ግዲ ሓቂ ከምዚ በዓል ንስኻ ንስልጣን ክትብሉ ኣብ ህወታን ኣብ ህወት ሓዳራን ኣቲኹም ተሰቒዋ ዘለኹም ኣይምተገብኣን ደቃ ኣዘኽቲምኩም ንዓኣ ፈላሲት ብዘይቆቢዕ ጌርኩም ሎሚ ብዛዕባ ናይ ሜዳ ደርፍታታ ኣልዒልኩም ትሽቅጡ ኣለኹም የማነ ወዮ ደኣ ኣብ ፎርቶ ደይብካ ነቲ ኣብ ታሕቲ ዘሎ ምርኣይ ስኢንካዮ ዓዊርካ እምበር እቲ ፅሒፍካዮ ዘለኻ ፅሑፍ ንልቢ ዘለዎ ሰብ ፀርፊ እዩ ጓላንከረ እውን ኣፋ እንተተዓብሰ ብልባስ ተቐይማተልካ ከምዘላ ኣይትዘንግዕ እታ ህወታ ክትህብ ዝተጋደለት ጓለንከረ ብኸመኻ ሓፋሽ ውድባት ነበር ክትለዓል ብቐንዱ ውርደት እዩ የማነ ንስኻን ጎይታኻን ንክንደይ ዘይሕቀቅኩም በልስከ ናይ ጓል ኣንከረ ይእከለና እሞ ብዙሕ ረሲዕካ ስለ ዘለኻ ከዘኻኽረካ ኣብዛ ብ1990 ብጉጅለ ባህሊ ሓየት ዝቐረበት ናይ ጓል ኣንከረ ደርፊ ሓቢሮም ምስ ዝሰርሑ ናይ ገሊኣቶም ህወት ክዝርዝረልካ ርስዕ ወንዝ ሓለፍ ለይ እንቲ መስል ዝወርቕለ ጓልንከረ ክትደርፍን ከላ ብድሕሪት ኮይና ብሊድ ጊታር ተሰንያ ዘላ ሰናይ ደበሳይ ኣበይ ከም ዘላ ትፈልጥ ዶ ኣበይ መስለካ እወ ብህወት እንተሃልያስ ኣብቲ ንስኹም ዝኸዓትኩሞ ጉድጓድ ኣብኡ ትሰቐላ ሰናይ ደበሳይ ኣምባሳደር ህግደፍ ኮይኑ ዝሰርሕ ዘሎ ኣቦ ደቃ ዘይደንገጸላ ንስኻ ክትርሕርሓላ ምጽባይ ሕልሚ እዩ ደርፍታት ገድሊ ብዘይ በዓል ሰናይት እንታይ ምኾነ ኢልካ ክትሓስብ እንተ ትኽእል ሎሚ ከምዚ ኢልካ ክትጽሕፍ ኣይምበቓዕኻን ዝብል እምነት ኣለኒ ኣብ ጎኒ ሰናይት ኮይኑ ሳክስፎን ዝነፍሕ ዘሎ ተፈኖ ሎሚ ዋላ እኳ ከም ሰናይት ኣብ ቤት ማእሰርቲ ኣይሃሉ ኣብ ኤርትራ ክነብር ግን ኣይተዓደለን ኤርትራ ንዕኡ ትኸውን ሃገር ከም ዘይኮነት ስለ ዝፈለጠ ኣርሒቑ ብምስዳድ ኣብ ኣሜሪካ ከም ስደተኛ ይነብር ኣሎ ነታ ዝተጋደለላ ሃገሩ ኣብ እዋን ዕረፍቱ መርኣይ ከይትኸልእዎ ኸዓ ሕብሩ ቐይሩ ምሳኹም ሕግብግብ ይብል ኣሎ ካብቶም ተቐበልቲ ሓንቲ ቨሮኒካ ሰሎሙን እያ ተላሃይት ድምፃዊትን ሙዚቀኛን ቨሮኒካ ልክዕ ከም ተፈኖ ሎሚ ኣብ ኣሜሪካ እያ ትነብር ዘላ እቲ ፍልሊ ግን ከም ተፈኖ ኣብ ናይ ምሰል ናብራ ዘይምንባራ እዩ ብህፃንነታ ንሜዳ ዝኣተወት ቨሮኒካ
ለሞን አብጎድን ህዝብ ኾይና ቃል ሳትቆጽለላ የማነ ንስኻትኩም ንመን ፈሕፈሕ ዘይበልኩም ንመን ዘይተንከፍኩም እቲ ዝገርም ግን ተግባራትኩም ዘይሕፍረኩም ምዃን እዩ እቲ ኣብ ድሕሪ ጓል ኣንከረ ኮይኑ ክራር ዝፃወት ዘሎ ወዲ ትኹል ገና ኣፈለማተይ ሰዓታት ተቃዊምኩም እኳ እንተነበረ ንሓሙሽተ ዓመታት ኣሲርኩም ዝፈታሕኩሞ ግን ፈፂሙ ስለ ዝጃጀወ ሎሚ መሳርሕኹም ኮይኑ ብመንገዲኹም ይመላለስ ኣሎ የማነ እዛ ሎሚ ኮፍ ኢልካላ ዘለኻ ናይ ፈርቶ እምበር መቸም ብክንደይ ደም ጨቂ ኸም ዘላ ኣይጠፍኣካኒ ሎሚ ኣብ ኩቱር ጓሂ ኣብ መዓልቲ ሓመድ ድበ ኣልኣሚን እንከለኻ ስለ ፀሓፍኩልካ ንምስምዓ ምናልባት ግዜ ዘይክትረክብ ትኽእል ኢኻ እቶም ንስኻ እተሸቀሎም ናይ ተቃወሞ ማዕከን ዜና ዝፀናፀኑን ዝስንዱን ሰራሕተኛታትካ ግን ብዝግባእ ዓቂቦም ከፅንሑልካ ስለ ዝኾኑ ኣብዚ ጣዓመካ ፅን ኢልካ ስምዓኒ ኢኻ እንተኽኢልካ እውን ነዛ ናይ ጓል ኣንከረ ደርፊ ስለምንታይ ከም ዝጋበዝካና ኣብ ዝቕፅል ናይ ትዊተር ገጽካ እንተትገልፀልና ሰናይ ምኾነ ብዛዕባ ኩነታት መሳርሕቲ ጓል ኣንከረን ሎሚ ዝርከብሉ ሃዋሁን ኣስፊሐ ምገለፅኩልካ ግን ከምቲ ትፈልጦ ናይ መስትያት ቤትና ደቃይቕ ውሑድ እዩ የማነ ግን ከም ምኽሪ ንጀጋኑ ኣሲርካ ብጀጋኑ ምሽክዕላል ዶ ኣብል ኢኻ مستيات بيتنا مستيات بيتنا نحكينا مثل إرتران من صبراء استفال عليه الصحفات تنك أسعاص المثلتات كعدم محتلات الحزاء بذكار عسك برعب أن نترى الوضع التغرب مدى بيا كوفوتي لساني من يزعات واني هاي سجد آني عبد أحوت ملاخي وخبنا مسلي فتحي